سلامات تخاتلتي بلاك بيري يوتيوب شانل لو ما عند بحد نوعل بنشتن كريكم عليه يا ونكو تلعيلة مدانا لمثلنا ربي تكرسان خيدة مالتي بسال نيرو نا مرتنش حدش مزموري لازم مرخنيرا يعني جيت لنا طعمي فوتيو بزقت أمري وبدعم دسالي مزموريو سمعوا من حدش مزموريني جيت لول بس لازم مرخنيرنا طعم دسالي وش دخل خونه دس لول سمعتني ونا وطي كاو سرح كيرفدني لا تولو وطي لغزا خيدنا كاو خداني غيره لا سرح مالتي نا لو ما انت قرطا نشتن خيد لليل مثل لا ستيديو لا خدخنا አጋጣሚ زقرطا ግን ካብ ስቱዲዮ ወፃኢ እዩ ነይሩ ስለዚ ኣብ ኣሕትና ሒዝና ላብ ደገ ማለት ኢና ኸዲና ማለት ኢና ልገርመኩም ልኾን ሎኬሽን ፀሓይ ስለዝነበረ ሎኬሽን መረፃ ምናምን ኣድኺምና ብሓደ ልደገ ንኸድ ኣብዚ ምስ ካሜራና ብእግርና ቀረባ ስለዝኾነት ካብ ስቱዲዮ በእግርና ኢና ኸድና ኩልና ካሜራማን ኣቃሪ ጋዜጠኛ ኣቃሪ እና ተኣኪና ኢና ኸድና በዛ አጋጣሚ ቴንኪዩ ለዕርክተይና ደስ በሃሊ ነይሩ በቲ በለ በቲ ግን ቀሪፅና ወዲእና ማለት እዩ ደስ በሃሊ ነይሩ እና ተመሊስና ላብ ኢዲት ኸይድና ማለት እዩ ኢዲት ላገበርኩ ነይራ ዝኾነ ልፅዓን ነይሩ ቪድዮ ና ኤማይት መምህር እዩ ብጣዕሚ ጎበዝ ኣስመላሽ ልበሃል ብጣዕሚ ጎበዝ ነጋ ክልቀቕ እዩ እና ኣብ ህላውና ሸውዓቲኹም ረእይዎ ደስ በሃሊ ኤፒሶድ እዩ ብጣዕሚ ደስ በሃሊ እንደውም ብዙሕ ኢና ፀኒሕና ግን ብጣዕሚ ደስ በሃሊ ስለ ብዙሕ ነገር ኢና ለኢልና ስለ ወጣት ስለ ሂወት ብዙሕ ነገር ኢና ለኢልና እና ኣቲኹም ረእይዎ ኣብ ቲፒኤም ህላውና ሸው ኢልኹም ተደሊኹም ለለ ሰንበት ኣብ ኣክሱማውያን ቴሌቪዥን ክመሓላለፍ እዩ 7 ሰዓት ምርኣይ ትኽእሉ ኢኹም በዛ አጋጣሚ ህላውና ሸው ረእዩ ተኸታተሉ ሰብስክራይብ ለገበሩ ቲፒኤም እና ናቱ ቪድዮ እየ ኢዲት ላገበርኩ ነይረና ብጣዕሚ ደስ በሃሊ ነይሩ ላ መስሓቕ ነይሩ ሲልኻ ላሰሓኹ ገለ ነይረ ብጣዕሚ ደስ በሃሊ ነይሩ ምስ ኣስመላሽ ዝነበረና ፃኒሒት ሊንክ ከቕምጠልኩም እየ እስኪ ኣብ ዩቲዩብ ቻናል ተኽኢለ ኣቲኹም ኣብ ረእይዎ ክብለኩም እየ ልደሊ ካብኡ ወፂአ ደኺሙኒ ልገዛ ብጣዕሚ ደኺሙኒ ፀሓይ ስለ ዝነበረ ምናምን ካብኡ ዝኾነ ፆም እንተኾይኑ ብዙሕ ደገ ምግቢ ኣይፈትይ ገዛ ከይደ እየ ልበልዕ በቃ ዝኾነ ይኹን ተነይራ እንድሕር በሊዐ ነይራ ኣፈይ መሲሰተ ነይራ ችግር የብሉይ እንድሕር ገና እንተኾይነ ግን ኣብ ገዛ ከይደ ምናምን እዩ ደስ ዝብለኒ እና ገዛ ላኸድኩ እዩ ብጣዕሚ ፀሓይ ነይሩ ላብ ገዛ ላኸድኩ ካብኡ ገዛ ከይደ ልገርመኩም ክሰርሕ እዩ ማለት እዩ ምግቢ ፀሓይ እኒኦ ካብኡ ናብ መድሃኒኣለም ሽምዓ ኣይበላዕኹ ነይራ ንግሆ ካብኡ ምስ መፃኹ በሊዐ ማለት እዩ መድሃኒኣለም መዓልቲ ስለዝነበረ ደስ በሃሊ ነይሩ ብጣዕሚ ዋላ መድኸሚ ይኹን ግን ድሓር መፅአ ደስ በሃሊ ነይሩ ብጣዕሚ እና ልገርመኩም ከዚ ምግቢ ክሰርሕ ምግቢ ንምስራሕ እዩ በቃ ከምዚ ደስ ይብለኒ ዝኾነ መፅአ ገዛ ባዕለይ ሰሪሐ ምናምን ልበልዖ ምግቢ ብጣዕሚ ደስ ይብለኒና ስፔሻሊ ኣብ ፆም ሰዓት ማዘር ለልመደትኒ ነገር እኒአና ኣብዚ ኸ ሰዓት ለለ ማዘር ሰሊላ ኣብዚ መፂኻ ንባዕልኻ ሂወት ትመርሕ ተለኻ ሓላፍነት ትወስድ ኢኻ ኩሉ ነገርና እንደውም ሓደ ሓደ ግዜ የስታውስ ከምዚ ፆም ኣርብዓ ምናምን እንትኾን ተሎ ኣዘጋጃ ገለ እያ ትፀንሐና ኣብዚ ባዕለይ ክሰርሕ ተዘጋጀየ ማለት እዩ ለሰራሕኹ ብጎኒ ለሸው ላርአኹና እሸቱ ከምዚ ደስ ይብለኒ ናቆልዑ ሸውና እሱ ላርአኹ ምናምን ምግበይ ሰራሪሓ ካብኡ ኣዕርክተይ ነይረን ሰን ለመፅአን ማለት እዩ ካብኡ እናተፀበያ ከይሕግዛኒ እናተፀበያ ኣጋጣሚ ስራሕ ስለዝነበራ ክልቲአን ደኺመን እየን ነይረን ምሳሕ ክመስሓ እየን መፅአን ካብኡ ሰራሪሕና ምናምን እንደውም በቃ ኣብኡ እናሃለይ ጠሚና ስለዝነበረ ኣቢልና ኢና ነርና ብጣዕሚ ደስ በሃሊ ነይሩ ምሳሕ እና ልቐደም በሉ በዛ አጋጣሚ ካብኡ ቀፃሊ ብኻሊእ
ቪድዮ ሒዘልኩም ትመፅእ እየ። ሰብስክራይብ ገበሩ። ቴንኪዩ